ሰላም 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 ሰላም፣ እታ ከመይ ትኾኑ? ደሓን ዘለኹም? ከመይ ውዒልኩም? ሕራይ፣ ከምቲ ልሙድ ከዓ መፂናኩም ኣለና ኣሕዋት። ሎም መዓንቲ ንሪኣ ዜና መቸም ትማሊ ናይ ትማሊ እዩ ነይሩ። ትማሊ ቢዚ ስለ ዝወዓልና ብካልእ ካልእ እምበር ካልእ ኣይኮነን። ስለዚ ኢንቪድያ ደም እዞም ቴክ ካምፓኒ ትቕልቦም ዘላ እንድያ። እሱ ኣበይ በፂሓ ኣላ ክትርእይዋ ኢኹም። So it's very good report, by the way ኣሕዋት። I don't know ኢንቨስት ጌርኩም ዶ ትኾኑ በኣ። So yeah፣ ክሳብ ሰባት ተኣኻኽቡና መግለፂ እንታይ እዩ ብዛዕባ ኢንቪድያ፣ መጀመርያ እንታይ ኢንቪድያ፣ እንታይ እዮም ዝገብሩ፣ so እንታይ እቲ ሪፖርት ከመይ ይመስል፣ like earning ኢና ንገብር ዘለና ሕጂ ኣሕዋት። So very important ኣብ ስታክ ማርኬት ትዋፈሩ ሓደ ካብቲ ኣገዳሲ ዝኾነ መፅናዕቲ ዘድልዮ ጉዳይ እዩ። Investors, I need to follow that. Okay፣ መሰጋገሪ ንእሽቶ ሙዚቃ። ኣብ ጉዕዞ ህይወተይ ውቅያኖስን ማዕበልን ሃው ዝበለ ፀድፊ ድንን ኩርባን ገደልን ዋላ ጓልፈኒ ካብ ርግቢት ክብልኳ እንተዘየበልኩ ነጋሪ ደኣሞ ክስጉመ ኪሬው ምድረ በዳ ለማልም ሆረ ጊዜ ዘይዝድምድሞ በዓል ዕላማ ተዝግሞ እኽሊ እኳ ተሰኣነት ስፋዶ ከይሓ። ኣይብለኔ ኣላሽ ባህርያዊ እዩ ሰላም ጋሻ ኣይኮነን ክጓዓዝ ብዓለም ደረት ኣልቦ ጉዕዞ ህይወት የለን ክስጉሜ ኣነሞ ክሳብ ደረት ኣድማሳ ክጓዓዝ ተስፋ ስንቂ ጉዕዞ ፀዋራት ብበዓል ዕላማ ዓይኒ ኣሎ ጸልማት የላይ ልዎም ሰፊሕ ጦር ክነሰይ ብናይ እሾኽ ገውሒ ይኹን ትርኣሰይ ሰገጣይ የብልንየ ምድሪ በርያት ኣይዓረበን ብሩክ እዩ ጠመተይ ኣርክት ርሰም ይውደቕ ኣብ ዝባለይ ጸልመት ዋላ ይጋር ብዓይነይ ክስጉም ሙሴ ተመሲሉ ነብሲ ዝዋስያ መልኣኽ ኣሎ መልሰይ ክጓዓዝ ተስፋ እንድዩ ስንቂ ጉዕዞ ጸዋራት ብበዓል ዕላማ ዓይኒ ኣሎ ጸልማት። ግርም ከፋሊ ኣርሰናል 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 right። By the way እንተዘይተጋግየ 1998 ማለት ሃይ ስኩል ተምሃራይ ከለኹም ሽዑ ኣርሰናል ድግፋ ነይረ። ድሕሩ I don't know what is Arsenal doing it, tell you frankly ብዙሕ የለኹን። ኩዕሶ ፃት ነይረ ሽዑ ምናልባት ጋንታ ምስ ሓንቲ ጋንታ ፃት ነይረ ሽዑ ክሳብ ካብ ዓዲ ዝገድፎ ኣርሰናል ነይሩ። ወላ እውን ጋንታ እውን ነይራት ምስ ሓንቲ ክለብ መደብ ሄ መደብ ለ ትበሃል ፃት ነይርና። So ድሕሩ I don't know what is this ኣርሰናል እንታይ እዮም ዝገብሩ ብዙሕ ኣፍልጦ የብለይን መስለኒ። So ማልያ ምስ ምእንቲ ደቀይ ክብል እዚኣ መሊሰያ። I know, yeah ሄሪ yeah ይዝክሮ እየ ገነት ፅቡቅ ኣለኺ። So yeah, let's back to our class, guys ኣሕዋት። So ሎማዓንቲ ኣሕዋት ብጣዕሚ ፅቡቅ ሪፖርት እዩ። I hope እዚኣ ንእሽተይ ኮንሰርን ክንወስዳ ዝግባኣና ስታክ ማርኬት ልክዕ ከም 2023 እዚ ዓመት 2024 እውን ብጣዕሚ ይሕንበብ ኣሎ። So ፅቡቅ ኢና ንሪኦ ዘለና already ዋላ እቲ ዝገብርዎ ዘሎ ፌደራልስ I know ክንቆርፅ ኢና ካይንቆርፅ ኢና ሬት ኢንተረስት ቶም ትፈልጥዎ ብዛዕባ እዚ ማለት ቶም ሓድሽ ቁሩብ ክብል ይብለኩም ይኸውን እዩ። እሱ ኣይገደሶን። So far ፌደራል ምውሳኽ ወዲኦም እዮም። Okay፣ ኢንተረስት ወይ ከዓ ወለድ ኣይውስኹን ኣለዉ። ውስኹ እንተዘየሎም ክቆርፁ ጥራሕ እዮም ዝኽእሉ ብህጂ ዝብል ግምት ስታክ ንዕኡ እንታይ ገይርዎ ኣሎ? ዋላ ይፅንሑ ይንውሑ ደኣ እምበር just ኣዳፕት ገይርዎ እዩ። ብጣዕሚ ኣዳፕት ገይርዎ እዩ። So ኣዳፕት ክሳብ ዝገብሮ በቃ ሃይ ሪከርድ ኢና ንሪኦ ዘለና። S&P ሃይ ሪከርድ ንሪኦ ዘለና። ኩሎም ናዝዳቅ ኩለን ኢንደክስ ሃይ ሪከርድ፣ ኢንዲቪጁዋል ስታክስ ሃይ ሪከርድ፣ ኢንቪድያ እሞ ከዓ ግደፎ ካልእ ነገር እዩ ማለት እዩ። So ላይክ እንታይ ኤንቪድያ ቁሩብ ብዛዕባ ንእሽተይ ባክግራውንድ ንእሽተይ ኣለና ሰርች ክነብል ማለት እዩ፣ ክንመሃር። So እንታይ እያ፣ ማዕረ ክንደይ ኣገዳሲት እያ፣ ናብ ቀፃሊ ኸ ከመይ እቲ ኮንሰፕት ክንሪኦ ኢና። ነገራት ይቀያየር እዩ ኣሕዋት፣ ነገራት ኩሉ ይቀያየር እዩ። ሓንቲ ነገር ዘይቀያየርና ኣብዛ ሰዓት እዚኣ ኢኮኖሚ ጥራይ ዘይቀያየር። So yes፣ ኩሉ እንታይ ይቀያየር ኣሎ? ገንዘብ ይቀያየር ኣሎ፣ ኩሉ ኮታስ ቴክኖሎጂታት ይቀያየር ኣሎ፣ ብዙሕ ነገር ይቀያየር ኣሎ። እቲ ናይ ማርኬት ወይ ከዓ ኢኮኖሚ ግን ኣይቅየርን እዩ። So it's good thing ኩሉ ሻዕ ኢንቨስት ምግባር እዩ the best። So ንእሽተይ እዚኣ let me go to what is ብዚኣ ተኣሽሙነት ጌርና ኣለና። Alright, let's get with this. እቲ ኤንቪድያ ዝበሃል እንታይ እዩ? መጀመርያ እዚ ሓደ ፓብሊክ ካምፓኒ፣ ኩሉ ሻዕ ንፈልጦ እቲ ፓብሊክ ካምፓኒ ኣብ ሰብ ንህለኩም ባዕሉ AI ኦቨርቪው ዝገበሩ ማለት እዩ። ፓብሊክ ካምፓኒ እዩ። እዚ ካምፓኒ እዚ እንታይ እዮም ዝሰርሑ እዚኣቶም? ዲዛይን ኤንድ ግራፊክ ጥራሕ እዮም ዝሰርሑ። So ዝኾነ ዲዛይንን ግራፊክን ጥራይ እዮም ዝሰርሑ። ካልእ እውን ኣለዎም ኦፍ ኮርስ። እዚ GPS ዝበሃል ሓደ ቺፕስ ማለት ኣብ ኩልና ቺፕስ እዛ ንፈልጣ ነገር ቺፕስ እያ። ኣብ ተስላ ትኸይድ፣ ኣብ ማይክሮሶፍት ወርድ ትኸይድ፣ ኣብ ገለ ትኸይድ፣ እሳ እዮም ዝሰርሑ እዚኣቶም። So ካልእ ኣይኮኑን። So ኩለን ነዚኣ ኤን ዝገዝኣ ብሙሉአን ዘንፈልጠን ካምፓኒ በዓል ኣማዞን፣ ማይክሮሶፍት፣ ጉግል፣ ሜታ፣ ተስላ ካብ ኤንቪድያ እዚኣ ጉዳይ እዚኣ እዛ ቺፕስ እዚኣ ይገዝኣ። So እዚኣ እያ ተፍሪ። So ዲዛይን ኤንድ ግራፊክ ካምፓኒ ማለት እዩ። ናይ ዲዛይንን ናይ ግራፊክን ካምፓኒ። So ኦኬ፣ ተስላ እንተኢልና ፕሮዳክሽን ካምፓኒ እያ፣ ራይት? ፕሮዲስ ትገብር ካምፓኒ እያ፣ ማኪና ትሰርሕ ወይ ከዓ ተብል። እታ ቺፕስ ክደልያ ከላ ግን ካበይ ገዛ? ካብ ኤንቪድያ ገዛ ማለት እዩ። So ዳስ ማይክሮሶፍት ከም ትፈልጥዎ ሶፍትዌር ንጥቀመሉ ማለት እዩ። እታ ቺፕስ ክደልያ ከላ ካብ ኤንቪድያ ገዛ። So ኤንቪድያ ናይ ሓደ ቴክ ካብቶም the highest ቴክ ካምፓኒ ኮይኑ ንቴክ ኣገዳሲ ዝኾነ እዩ ማለት እዩ። So why እዩ ዝሕቶ እዚኣ ስለምንታይ chips are so important ን AI ማለት እዩ፣ ኣርቲፊሻል ኢንቴሊጀንስ። So that's why ኣርቲፊሻል ኢንቴሊጀንስ እንዳተቀየረ ነገራት ይቅየር ኣሎ ንብል ፀኒሕና መጀመርያ እተውና። ነገራት ይቅየር ኣሎ፣ ቁጠባ ግን ኣይቅየርን ኣሎ ማለት። ቁጠባ ይቅየር እንዲ ይዓቢ ጥራሕ እዩ ዘሎ እምበር እንታይ ከዓ ክኸውን እዩ? ይቅየር ኣይኮነን። ስታክ ክህሉ እዩ፣ ኩሉ ነገር ክህሉ እዩ ማለት እዩ። So እዚ ቺፕስ ንብሎ ዘለና ስለምንታይ እዩ እዛ ኤንቪድያ ሃይ ትኸይድ ዘላ? Because of AI፣ ኣርቲፊሻል ኢንቴሊጀንስ ማለት እዩ። Simple word። So ኣርቲፊሻል ኢንቴሊጀንስ ይዓቢ ኣሎ፣ ነገራትና ይቀያየር እንድሕር ኣልዩ እታ ቺፕስ ዝሰርሕዋ ከዓ ንሶም እዮም፣ ሓደ ካብቶም ካምፓኒ ማለት እዩ። ኦፍ ኮርስ ብዙሓት ኣለዋ ንኣሽቱ ካምፓኒ፣ ኤንቪድያ ግን ሓንቲ ካብተን ዝለዓለት ካምፓኒ እያ። So that is the most important። እቶም ኩሎም ንብሎም ዘለና በዓል ኣማዞን፣ ማይክሮሶፍት፣ ጉግል፣ ሜታ ኮታስ ብሓበሩ ቴክ ካምፓኒስ፣ ቴክ ካምፓኒ ኢልኩም ንሕ ሰርች ጌርኩም ኩለንሲ እታ ቺፕስ ይደልያ እየን ካብኣ ማለት እዩ። So let's እዚኣ ንእሽተይ ቪድዮ እዚኣ ንእሽተይ ክንሰምዓ ኢና። ስለምንታይ እዮም ቺፕስ ወይ ከዓ እቲ ንብሎ ዘለና እቲ ቺፕስ ስለምንታይ ን AI ኢምፖርታንት? I think so ብከምዚ ኢና ክነምፃ ንኽእል። I don't think so። So ባክግራውንድ ቅድሚ ናብቲ ሪፖርት ምእታውና ኣነ ንእሽተይ ባክግራውንድ ክህልወና ኣትሊስት እንታይ ነፅንዕ ኣለና። ተስላ ኩልና ንፈልጣ ኢና፣ መኪና ተጥሪ፣ መኪና ተፍሪ፣ ራይት? ፕሮዳክሽን ማኒፋክቸር ትገብር ማለት እዩ ወይ ከዓ ተፍሪ። እዚ ግን ዲዛይን ዝገብር ካምፓኒ። Okay, let's follow what is this video and says። ሓፃር እያ። Neva. He is a senior writer at Forbes. Richard, why is this a watershed moment for AI technology? So ስለምንታይ for AI ቴክኖሎጂ ኢምፖርታንት ዝኾነ እዚ ቺፕስ እዚ ማለት እዩ? He's gonna explain. I mean, it certainly feels like we're in a defining moment here. You know, the biggest craze in tech right now is generative AI. You know, services like So ኣብ ቴክ ኣብ ዘለናዮ ቴክ ካምፓኒ it's biggest ነገር ሕጂ በቃ ኣብ ዘለናዮ ግዜ ወይ ኣብ ዘለናዮ ናይ ዘለናዮ ሰንቸሪ ወይ ኣብ ዘለናዮ ግዜ ሲ እቲ ናምበር ዋን ዝኾነ ቴክኖሎጂ ብ AI ዝኸይድ። That's all. So that's why they need chips ማለት እዩ። like ChatGPT, which can write a poem for you or generate ያ፣ ቻት GPT። ሕጂ ኣነ ብዙሕ ቻት GPT ብጣዕሚ እየ ዝጥቀመሉ ማለት እዩ። So simple word ሓንቲ ነገር ተደሊኻ what stock፣ ስታክ እንታይ እዩ እንድሕር ኢለ ኣውፂኣላ ሰብኣ ከላ ብዝርዝር ጣዕጣዕ ተብለለ with seconds። ጎግል ትኸይድ ካብቲ ትእክብ ካብቲ ትእክብ ካብቲ ትእክብ። So ነይሩ። ሕጂ ግን እቲ AI ኣርቲፊሻል ኢንቴሊጀንስ ኢምፖርታንት እዩ። ኩሉ ነገራትና ንሪኦ ኣለና፣ ሮቦት ብኡ ካልእ ብኡ ማለት እዩ። code or help you plan a trip. But behind those services, you need massive amounts of computing power. And NVIDIA has become the go-to for those kinds of AI chips that are So ኤንቪድያ በቃ ነዚ AI ቺፕ ኤንቪድያ እታ go-to በቃ እታ ዝበለፀት እያ ኣብዚ ሰዓት እዚ። So ንህለኩም እዚ ኦፐን AI ማለት እዩ፣ ቻት GPT ኣብኡ ኢና ንጥቀም። So ኣነ ሰርች ኣብዚ ብጣዕሚ እየ ዝገብር። So እታ go on በቃ እታ ዝበለፀት እያ። That's why stock market ናይ Nvidia is getting high and high። ምክንያቱ ዘበነ ቴክኖሎጂ ዘለናዮ ግዜ፣ ዘበነ AI ማለት ድሓን ክንብሎ ዋላ ከምኡ ኢልና ክንቅይሮ ንኽእል ኢና። So that's why Nvidia is the most important. Okay. Really undergirding this wave of AI tech. And what is it, if it's possible to explain this to me, that is particular about NVIDIA's chips relative to, say, Intel or anybody else who's making chips? Sure. So NVIDIA is known for making GPUs, or graphics processing units. Like GPUs, but graphic processing unit እያ ትሰርሕ እታ ኤንቪድያ፣ እታ ዝበልና GPUs ማለት እዩ። ንሳ እያ ትሰርሓ እታ ግራፊክ ነገር። So which are more specialized than traditional CPUs. NVIDIA first started out in the 1990s trying to make video game graphics better. And along 1990 እዮም ጀሚሮሞ እቲ ብቪድዮ ፕሮግራፊክ ማለት the way, it turns out that GPUs are also actually really good for machine learning and training AI models. So that's how they've kind of become. ንማሽን ለርኒንግ ብሓፂሩስ ማሽን በቃ እቲ ኩሉ ዝግበር ማሽን ከም ዝግበር እዩ። ለሰይ ሓደ ሮቦት እንድሕር ኣምፂኻ ኣብ ስቶርካ ወይ ከዓ ኣብ ድኳንካ ኩሉ ክሸይጥ ድዩ ካልእ ክገብር ድዩ ወይ እውን ክዛረብ ዝኽእል ድስ በቲ ቺፕስ ዳስስ በቲ ቶክስ ብእሎ ማለት እዩ። So ክኣኽለና እዩ ድሓን። So ባክግራውንድ ሒዝና ኣለና፣ እንታይ ኤንቪድያ ንዝብል ባክግራውንድ ሒዝና ኣለና። So ኤንቪድያ ኣዝያ ኣብዚ ሰዓት እዚ ንህለኩም ለምሳሌ ኤንቪድያ more tech stocks are set to be benefit from Nvidia። ኩለን ተን ቴክ ስታክስ ንብለን ዘለዋ ካብ ኤንቪድያ ጠቕሚ ኣለዎን ወይ ከዓ ጠቕሚ ይረኽባ ኣለዋ ማለት እዩ። Let me change this my All right, let me change this. Okay, so more. Okay, look this side. Okay, more tech stocks ዝኾና ናይ ቴክኖሎጂ ስታክስ ዝኾና ኩለን በነፊት ካብ ኤንቪድያ እየን ዝረኽባ። So that means ኩለን በዓል ኣማዞን፣ ማይክሮሶፍት፣ ጉግል፣ ሜታ፣ ኣፕል፣ ኣልፋቤት ኩለን እዚኣተን ካብ ኤንቪድያ ይጠቕማ። ነቲ ምስቲ ናተን ዝገብርኦ ዘለዋ AI ድዩ ኮሚኒኬሽን ንምፍጣር ማለት እዩ። So this is out of way. Okay, let's say ኤንቪድያ ቅድሚ ናብቲ ሪፖርት ምእታውና ኢና ኣሕዋት፣ ዋይ ባክግራውንድ እየ ዝገብር ዘለኹ ሎማዓንቲ፣ ድሕሪ ሕጂ እዚኣ ክንምለስ። So ኤንቪድያ affected by stock market. Okay, ኤንቪድያ ንመጻኢ እንታይ ይመስል? Let's say 5 ዓመት ካብ ሕጂ ኤንቪድያ እንታይ ክኸውን ይኽእል ሸራ? So far by now, like an average ጉግል እዩ ኣሕዋት፣ it might be wrong ማለት እዩ። ከባቢ 2266 ንሓንቲ ሸር ክኸውን ይኽእል እዩ። So at this time ኤንቪድያ ረኣይዋ፣ ኣብዛ ሰዓት እዚኣ ኤንቪድያ ንህለኩም ረኣይዋ። Look this ናይ 1054 ማለት እዩ። እዚኣ almost ሎማዓንቲ ጥራሕ፣ let me source this up. Oh yeah, it's kind of down. ሎማዓንቲ ጥራሕ ሲ ዓንተቦ ሪኣ ነይረ about 11% up ገይሩ ነይሩ ማለት፣ ሕጂ ዳውን ኮይኑ ኣሎ። So ዓንተቦ ኣብዚ ከሎ almost ራእዮ 162 በፂሑ ነይሩ። So it's up and down ዘሎ እዩ። So about 11% high ከይዱ ኣሎ። So ናታ ማርኬት ካፕ ንህለኩም ናብ 2.5 ትሪልዮን። That is big. ሕጂ እንታይ ኮይኑ ኤንቪድያ ካብ ቢልዮንስ ዝነበረ ናብ ትሪልዮንስ ጃምፕ ገይሩ ኣሎ ማለት እዩ። So ኤንቪድያ, this is the stock how it is. Look this. እዚ እንድሕር ርኢናዮ let's say 5 month, 1 year እንድሕር ርኢናዮ ኤንቪድያ ኣበይ ነይራ? Look, look my friend, 379 ነይራ። ንኣብነት መይ ዓሚ እዚ እዋን፣ ዓሚ እዚ እዋን May 25, like May 23 ዓሚ 306 ቅርሺ ነይራ። Look this, 306 ንህለኩም፣ 306 ቅርሺ ነይራ ኤንቪድያ። ካብ 306 ቅርሺ ነይራ ዓሚ ልክዕ እዚ እዋን እዚ ዕለት እዚ ክንብሎ ኢና ማለት እዩ። So still ሕጂ ናበይ ከይዳ ኣላ? ናብ 160 ገለን ኣብ ከይዳ ኤንቪድያ። Wow, ልዕሊ ክንደይ ፐርሰንት ማለት እዩ ንህለኩም ትሪኡ ኣለኹም። Past year ሲ 234.53% ወሲኻ። This is a big ኤንቪድያ። ዓሚ ክትገዛእ ከለኻ ዝሓለፈ ግዜ ናይ ዓመት ክንሪኦ ከለና ብ306 ቅርሺ ነይራ ንሓንቲ ሸር ክትገዝእ ማለት እዩ። ሕጂ ግን ከባቢ ሽሕን ገለን ኮይና ኣላ። So እዚ ብፐርሰንተጅ 234% ወሲኻ። Boom. This is big, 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 big ማለት ኣብ ሸር ኢና ንዛረብ ዘለና። So ኣሕዋት ሙሉኡ ያ ቅድሚ እያ ጀሚራ፣ ግን ሕጂ እቲ ናይ AI ቴክኖሎጂ ማለት እዩ። ማርኬት ካፕ ናታ ኣብዚ ሰዓት እዚ ከም ዝሪኦ ዘላ 2.5 ትሪልዮንስ ኮይኑ ኣሎ ማለት። This is a big. So ኤንቪድያ እዚ ትመስል። Let's say ኣበይ ደረጃ እያ ዘላ? እዚ ክትሓልፎ ምዃና ፍለጡ። ሳልሰይቲ ደረጃ ኣለዋ ካብተን ካምፓኒታት። ዝዓበያ number one is Microsoft፣ number two ከዓ ኣፕል ማለት እዩ። ሳልሰይቲ ኤንቪድያ ኮይና ኣላ ኣብ ሰዓት እዚ። So እዚ እውን እንድሕር ታሽሙ ጌርና ቁርብ ዳውን ኣሎ ማለት እዩ። So ኣብዚ ሰዓት እዚ ኤንቪድያ ኮይና ኣላ ቁፅሪ ሰለስተ ማለት እዩ፣ ምስ ቴክ ካምፓኒ ማለት እዩ። ቁፅሪ ሓደ ማይክሮሶፍት፣ number one ኣፕል። So okay፣ ማይክሮሶፍት፣ no, sorry፣ ኣፕል ክንደይ ኣለዋ? 2.8 ኣለዋ። ኤንቪድያ 2.5 ኣለዋ። እዚ I don't know, maybe at the end of the year፣ ኣብ መወዳእታ እዚ ዓመት እዚ እውን ናብ ቁፅሪ ክልተ ወይ ናብ number one ክትመፅእ እያ ማለት እዩ፣ ከምዚ ትስጉሞ ዘላ ወይ እውን ከምዚ ትኸዶ ዘላ ኤንቪድያ። So out of way, out of way, out of way. So ከምኡ ዝበልና መን ካብኣ ዝጥቀም? ኩለን እንታይ እቲ ነቲ AI ቺፕስ ይጥቀማ፣ ተስላ፣ ሜታ፣ ዝኾነ ፕላትፎርም and other companies ከዓ ኩለን ይጥቀማ ማለት። ኤንቪድያ ኣዝያ ኣብ ቢግ ዲማንድ ኣላ። ስቲል ዲማንድ፣ ጠለብ ኣለዎ። እንታይ ዝብል ዘለኹ፣ ስቲል ክገዝኡ ይደልዩ ኣለዉ ኩሎም ዘን ካምፓኒታት። ስቲል ጠለብ ኣሎ፣ ብጣዕሚ ክገዝኡ እዮም ዝደልዩ ዘለዉ። ስቲል ቀሊል ነገር ኣይኮነን። ብህጂ እውን ስቲል ክውስኽ ጥራሕ ኢኻ ትኽእል ማለት እዩ። ኤንቪድያ ኣይትቕንስ ማለት ኣይኮነትን። ኦፍ ኮርስ ምቕናስ ክመፅእ ይኽእል እዩ፣ ግን ስቲል ጠለብ ኣሎ። እዚኣ ዲማንድ ትብል ቃል ኣሕዋተይ ረኣዮ። እዚኣ ዲማንድ ትብል ኩሉ ሻዕ እንታይ እዩ? ንስኻሲ ደለይትኻ ብዙሕ እንድሕር ኮይኖም ቫልዩኻ እንዳወሰኸ እዩ ዝወስኽ ማለት እዩ። ስቲል ጠለብ ኣለዋ ማለት እዩ። ኦኬ፣ ናብዛ ሶርስ እዚኣ ድሓር ክንመፅእ ኢና። Let's go to report ናይ ሎማዓንቲ ማለት እዩ። ብሕፅር ዝበለ let's go with this first. Okay. Alright. እዚኣ ንህልኩም ሪከርድ Q1 ማለት ኳርተር 1 2024 ናይ ትማሊ ዝነበረ ሪፖርት ወይ ከዓ ፀብፃብ ዝነበረ ናይተን ሰለስተ ወርሒ፣ ወርሒ ሓደ፣ ወርሒ ክልተ፣ ወርሒ ሰለስተ፣ Q1 እንተኢልና ከምኡ ማለት እዩ። ኣሕዋት ራዩ፣ ናብ 26 ቢልዮን ክብ ገይሩ። ክንደይ ትፅቢት ነይርዎም እዚኣ ተመሲልኩም? ከባቢ 24 ትፅቢት ነይሩ። So still ካብ ትፅቢቶም ንላዕሊ ኮይኑ፣ ዋው፣ ናይ ከባቢ 2 ቢልዮን ወሰኽ ማለት እዩ። 24 ከባቢ ትፅቢት ዝነበረ ናብ 26 ቢልዮን ማለት እዩ፣ ኣብ 18 ፐርሰንት። ምስ ናይ ዓሚ ክወዳደር ከሎ፣ ልክዕ ምስ ናይ ዓሚ ክወዳደር ከሎ ክንደይ ኣፕ ገይሩ ኤንቪድያ? እቶትሲ 262 ፐርሰንት ኣፕ ገይሩ። Big, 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 big. This is big. So እቲ ናምበርስ እዚኣ ኸ ንህልኩም። So let's say, yeah፣ ብዙሕ ሪፖርት ኣለዉ፣ we don't need that. ኣብዚኣ ንህለኩም ንዝመፅእ let's say maybe Q2 ንዝመፅእ another ድሕሪ ዝመፅእ ኣብ ወርሒ ከባቢ ወርሒ ሽዱሽተ ንሪኦ፣ ምክንያቱ ናይ ኣርባዕተ፣ ናይ ሓሙሽተ፣ ናይ ሽዱሽተ፣ ኣብ ወርሒ ሸውዓተ ንሪኦ ሪፖርት on average ናብ 28 ቢልዮን ኣሎ። Almost ናይ 2 ቢልዮን ኣከባቢ ክውስኽ እውን ተስፋ ኣለዎ። That's a big። ክኸውን ድዩ ኣይከውንን ንሱ ክንሪኦ ኢና፣ like plus or minus ማለት እዩ። On average ግን ኣብዚ ኣሎ like almost 2 percent up ማለት እዩ። This is big. So out of way ዲኣኻ። So እንታይ እቲ ሪፖርት ዳ? Let's look this ኣሕዋት። ምናልባት እዚ ፋሚላር ዘይኮንኩም ክትኮኑ ትኽእልኹም። This is the report. ኩሉ ሻዕ ኣብቲ ኢንካም ስቴትመንት፣ ሶሪ፣ ኣብቲ ፋይናንሻል ስቴትመንት ንርኢ። ኣብዚ sec.gov ማለት እዩ፣ ከድካ እቲ ሪፖርት ክትረኽቦ ትኽእሉ ኢኹም። So this is ምስ ናይ ዓሚ ልክዕ ከነወዳድሮ ኢና። ኤንቪድያ ግሮስ ፕሮፊት፣ ግሮስ ዝገበረቶ ንህለኩም 26.00፣ 26 ቢልዮን። ዓሚ እዚ እዋን 7 ቢልዮን እያ ኢንካም ገይራ ነይራ። ሪፖርት ክትህብ ከላ ዓሚ እዚ እዋን 7 ቢልዮን፣ ሕጂ ግን 26 ቢልዮን፣ 16 ቢልዮን ኤክስትራ ገንዘብ። That's why 262 ፐርሰንት ኣብ ዝኾነ ማለት እዩ። This big number ንህለኩም ኣሕዋት። So look this big number. እዚ big number. Okay, next time ኣብ ገለ። So this is the important. ንሕና ኣናላይዝ ኢና ንገብር ዘለና ሕጂ። ሓንቲ ካምፓኒ ክትገዝኣ እንድሕር ኮንካ ናይ ግድን እዚ ፋይናንሻል ስቴትመንት ክትሪኦ ኣለካ ማለት እዩ። እዚ ፋይናንሻል ስቴትመንት I know ክብድ ዝበለ እዩ። ሰለስተ፣ especially income statement, balance sheet and then cash flows፣ እዚአን ኣገደስቲ እየን። እዚ ከዓ ሓበሻ ኤዱኬሽን ብስነ ስርዓት ጌርና ብዝቐለለ እውን ምሂርና ኢና፣ ብሲምፕሊፋይ ጌርና። ዋላ ሕጂ ሎማዓንቲ ክገልፃ እየ ብሲምፕሊፋይ ማለት እዩ። ኦኬ፣ ግሮስ ሬቬኑ ማለት ሬቬኑ እቶት ተረኸቦ፣ ጠቕላላ ሬቬኑ 26 ቢልዮን እቶት ነይሩ፣ ጠቕላላ ሬቬኑ ማለት እዩ። So ካብዚ ኮስት ኦፍ ሬቬኑ ዝብል ንህለኩም፣ ኮስት ኦፍ ጉድስ ሶልድ ወይ ከዓ ዋጋታት ነዚ ንብረት፣ ነዚ 26 ቢልዮን ንክሰርሑ እቶት ንክእትውሲ ነቲ ኮስት ዋጋ ዝኸፈሎ፣ እዚ ብዘይካ ሰራሕተኛ ካልእ ካልእ ዝብል ኮስት ንብረት ዝገዝእዎ ከዓ ከባቢ 5 ቢልዮን። ዓሚ ክንደይ ነይሩ ኮስት ናቶም? ከባቢ 2 ቢልዮን፣ 2.5። ሎሚ ዓመት ከዓ ሓሙሽተ፣ almost ኦኬ፣ ዳብል ኮይኑ ኣሎ። ኮስት ኦፍ ጉድስ ሶልድ ማለት ዋጋታት ዝኸፈሎ ወፃኢታት ነቲ ንብረት፣ let's say ነታ ቺፕስ ክሰርሕዋ፣ maybe ነታ ካቨር ንበላ፣ ናይታ ቺፕስ እየ ዝብለካ፣ ማሽን በላ ካልእ ዝበላ፣ ብዘይካ ጉልበት እዩ። ነታ ችፕስ ንክስራሕ ሲ ነቲ ኩለን ችፕስ ዝረብሕዎን ኣብዘን 3 ወርሕስ 5.6 ቢልዮን ጥራይ ወፃኢ ገይሮምለን፣ ብዘይካ ጉልበት እየ ዝብል ዘለኹ። ኢንዳይሬክት ኮስት ኣይነእትወን ኢና ምስኡ ኣሕዋት። ዓሚ ልክዕ ኣብኣ ዘ ሴም 2.5 ቢልዮን፣ ግን ዓሚ ክንደይ ኤርን ገይሮም፣ ክንደይ ገንዘብ እትዮም? 7 ቢልዮን። ሎም ዓመት ገ 5.6 ገይሮም ኮስት 26 ቢልዮን እትዮም። ማይ ፍሬንድ፣ እዛ ካምፓኒ እዚኣ ራይ ወፃኢታታ ዳብል እዩ ኮይኑ ዘሎ፣ ኣታዊታታ ግን ልዕሊ 262 ፐርሰንት ኢንክሪዝ ገይሩ ኣሎ። ቲንክ ዛት። ዋ ኦኬ፣ ኣታዊኻ እንድሕር ሃይ ኮይኑ ወፃኢኻ ከዓ ከምቲ ልክዕ ከምቲ ኣታዊኻ ከዓ ኣትሊስት ወፃኢታቶም ከዓ ናብ ከባቢ ንበሎ 10 ገለ ቢልዮን፣ 15 ቢልዮን ገለ እንተዝኸውን ነይሩ ደሓን ምበልና። እዚኦም ግን ብፅፉፍ ብውሕድ ወፃኢታት ገይሮም እዮም ክሳብ ክንዲዚ ኤርን ገይሮም። ግሮስ ፕሮፊት ዝገበርዎ ባይ ዘ ወይ ሬቨኑ፣ ኮስት ኦፍ ጉድ ሶልድ፣ ግሮስ ፕሮፊት፣ እዚ ሰለስቲኡ 1 2 3 ኣብቲ ቪድዮ ሓበሻ ኤዱኬሽን ምሂርናኩም ኣለና ኣሕዋት ሓደ ብሓደ። ስቲል ኣብ ዝመፃኢ ኦፐሬቲንግ ኤክስፐንሲቭ እዚኣ ከዓ ክንምህራ ኢና ማለት። እዚ ብምሉእ ሓደ ብሓደ ክንምህሮ ኢና። ሶ ፕሮፊት ራይ ካብ 26 ቢልዮን 5 ቢልዮን ኣከባቢ እንድሕር ማይናስ ጌርካ ፕሮፊቶም 20 ቢልዮን ኣብዚ ዓመት እዚ ጥራሕ እዩ ዘሎ። ሕጂ ናይዘን 3 ወርሒ ጥራሕ፣ ልክዕ ዓሚ ምስ ናይ ዓሚ እናወዳደርና ኢና ንኸይድ ዘለና፣ 4.6 ቢልዮን። This is a big, this is mind blowing ማለት እዩ። That's why it is high. So እዚ ኦፕሬቲንግ ኤክስፐንሲቭ ወፃኢታት ናይ ካልእ ማለት ሪሰርች ኤንድ ዲቨሎፕመንት፣ ሪሰርች ዝገበሮ ዝኾነ ዲቨሎፕመንት ዝገበሮ 2.7 ቢልዮን፣ ናይ ዓሚ ከዓ ንባዕሉ 1.8 ቢልዮን። It's almost the same, like ወፃኢታቶም ሲ ዳርጋ ሓደ እዩ። ሴልስ ኤንድ ጀነራል ኣድሚኒስትሬቲቭ ከዓ ራይዎ 777 ሚሊዮን፣ ናይ ዓሚ ከዓ 633 ሚሊዮን። ኣሕዋት እዚ ብሚሊዮን እዩ፣ that means billions and millions ማለት እዩ። ቶታል ኦፕሬቲንግ ኤክስፐንሲቭ 3.4፣ ናይ ዓሚ 3.5። ሶ ብጣዕሚ ፅቡቅ ነገር ኢና ንርኢ ዘለና። ኦፕሬቲንግ ኢንካም ካብ ኢንተረስት፣ ካብ ኣናዘር ኢንተረስት ኤክስፐንሲቭ፣ ኦፕሬቲንግ ኢንካም ንባዕሉ ዝረኸቦ 370 ረኺቦም ኔት፣ ናይ ዓሚ 69። ሎሚ ዓመት 370 ሚሊዮን፣ ናይ ዓሚ 69 ሚሊዮን። ቢግ ቢግ ቢግ። ኣብቲ ኢንካም ረኣይዎ። እዚ ኢንካም እዩ፣ ሓደ ኢንካም እዩ። ረኣይዎ፣ እዚ ማለት እዩ 69 ሚሊዮን ነይሩ፣ ሎም ዓመት ግን 370 ሚሊዮን። This is big. Okay, so ኤንቪዲያ ያ እዚ diluted net income per share፣ ያ ፐር ሸር ዓሚ 82 ንሓንቲ ፐር ሸር ነይሩ ማለት እዩ፣ EPS ማለት እዩ። እዚ ከዓ ሎሚ ዓመት ከዓ 5.98 ቅርሺ። This is big. ዳመት ደሓን ክምህሮ እየ ሓደ ብሓደ ማለት እዩ። ሶ ናብ ባላንስ ሺት እንድሕር መፂና ኣሕዋት፣ ካሽ ዘለዋ ኤንቪዲያ ኣብ ሰዓት እዚ ካሽ ኦን ሃንድ፣ ካሽ ኤንድ ካሽ ኢኩቫለንት ማለት እዩ። ካሽ ዘለዋ ጥረ ገንዘብ ሲ ናይ ቴስላ ይዝክሮ እንተዘይተጋጊ ኦልሞስት 21 ቢልዮን ካሽ ኣለዋ ኢልና ንፀብፃብ ገይረ ነይረ እንተዘይተጋጊ ኣምና ሜይቢ ማለት እዩ። ኤንቪዲያ ራእዮ 31 ቢልዮን ካሽ ኣለዎም ኣብ ሰዓት፣ ቢግ ማኒ። ዓሚ 25 ኦኬ፣ ያ ካሾም ናይ ዓሚ እውን ወዝ ኦኬ፣ ግን ሎሚ ዓመት is a lot። ቶታል ካረንት ኣሰት ማለት እዩ ናይ ሕጂ ህልው ዘሎ ኣሰት ፕላስ ኢንቨንተሪ ዘለዎም፣ እቲ ንብረት ዘለዎም፣ ኣካውንት ሪሲቫብል። ኣካውንት ሪሲቫብል ማለት ከዓ ገዚኦም ሲ ገና ዘይከፈሉ ሰባት ብሕጂ ዝኸፍሉ እዮም። ኣካውንት ሪሲቫብል ይማይ ሎዘት ክስእኖ እውን ትኽእል ኢኻ። ኢንቨንተሪ ግን ክትቆፅሮ ኣለካ፣ ናትካ ካሽ እዩ፣ ናትካ ኣሰት እዩ ኣብ ውሽጢ ኣሎ። እነ ፕሪፔድ ኤክስፐንሲቭ ከዓ ኣዘር ካረንት ፕሪፔድ ኤክስፐንሲቭ ከዓ ከምዚ ንሕና ንኢንሹራንስ ንኸፍሎ ኣቐዲምና ናይ ዓመት ንኸፍሎ፣ ምሽ ናይ ኢንሹራንስ ናይ ዓመት እንድሕር ከፊልና ነተን ካምፓኒ ፕሪፔድ ኤክስፐንሲቭ ንዑ ማለት እዩ። ሶ 53 ቢልዮን፣ ምስ ናይ ዓሚ 44 ቢልዮን። It's big። ብሓፂሩ ቶታል ኣሰት ናይ ኤንቪዲያ 77 ቢልዮን and then ምስ ናይ ዓሚ 65። ሶ እንታይ ዝዛረብ ዘለኹ ሕጂ ኣሕዋት፣ ካበይ ናበይ ጃምፕ ገይሩ ኣሎ ራእዩ። እዚ ሶሪ ናይ ዓሚ ይኮነን ባይ ዘ ወይ፣ እዚ ጃንዋሪ 28 2024 ይዛረብ ዘለኹ፣ ናይ Q3 እያ እዚኣ፣ ሶሪ ናይ 2023 እዚኣ። ማይ ባድ፣ ማይ ባድ። ኣብ ባላንስ ሺት እዚኣ ትሪእዋ ዘለኹም ሪፖርት ናይ Q4 2023። ክእርማ ኣገን Q4 2023፣ መወዳእታ ዓመት ላስት ይር ኢና ንዘርብ፣ ምክንያቱ ኣብ 3 ወርሒ ብ3 ወርሒ ብ3 ወርሒ ሪፖርት ዝመፅእ። ስለዚ ጃንዋሪ ጥሪ ሪፖርት ጌርና ናይ ክንደይ ናይ ወርሒ 10ን 11ን 12ን ናይ 2023 ሽዑ ዝነበረ ካሽን ሕጂ ዘሎ ካሽን ማለት እዩ ዝወዳድሮ ዘሎ። So ብሕፅር ብዝበለ this big almost 77 ቢልዮን ሕጂ ክህልዎም ከሎ ቅድሚ 3 ወርሒ ግን 65 ቢልዮን ነይርዎም ኣሰት። Okay, yeah, this is especially the cash ማለት እዩ። This is ኤንቪዲያ። Okay, cash flow, operating expensive እዚ እውን let's go with this. This is important. Net cash ዝመፀ ኩሉ ቀረፅ ታክሶም ከፊሎም ገለኦም ከፊሎም ኩሉ እቶት ዝረኸብዎ ኣብዚ ወርሒ እዚ ማለት ሕጂ ናይዘን ሰለስተ ወርሒ 7.5 ቢልዮን፣ ናይ ዝሓለፈ ማለት ኣብ ወርሒ ሓደ ዝረኸብዎ ናይ ዝሓለፈ ሰለስተ ወርሒ ናይ ዝሓለፈ ዓመት ሰለስተ ወርሒ ናይ Q4 5 ቢልዮን። Still big፣ 2.5 ቢልዮን ኤክስትራ። ተስላ ኔጌቲቭ ነይራ ኣብዚ ዓመት ዝዝክሮ እንተኾንኩም፣ ኔጌቲቭ ካሽ ፍሎው እዩ ነይርዋ ናይ ተስላ፣ ኔጌቲቭ 2.5 ቢልዮን ገለመለ ነይራ። Okay, this is big. So almost እቲ ፕሮፊት ናቶም ሲ like 20 point, like, you know, 20 ቢልዮን ኢንክሪዝ ዝገብር ከሎ ካብ 16 ቢልዮን ናይ ዝሓለፈ 78.4% ኢንክሪዝ ገሎ ማለት እዩ። So let me back this. ብሓፂሩ እዚ እቲ ኢምፖርታንት ክትሪእዎ ዘለኩም ኣሕዋት ኣብኡ ከለኹ ንእሽተይ እዚኣ ረኣይዋ፣ ኣገዳሲት እያ። እዚኣ ትሪእዋ ዘለኹም እንዳወሰኸት ክትውስኽ ክትክእል ኣለዋ። እዚኣ ናይ ዝሓለፈ ኳረር ምስ ሕጂ ኳረር cash flow always, sorry, yeah, net cash flow always increase እንዳገበረ እንድሕር ኮይኑ እታ ካምፓኒ ፅቡቅ ኣላ ትብል ሓደ። ካልእ ሬቬኑ ኣብዛ ላዕሊ፣ ካሽ እውን ኢምፖርታንት እዩ። ካሽ ክንደይ ኣለዋ እታ ካምፓኒ፣ ዝኾነ ሓደጋ እንድሕር ኣጋጢማ ሲ ክንደይ ጥረ ገንዘብ ኣለዋ ክትከፍሎ ትኽእል ዕዳታት ማለት እዩ። እዚኣ ኻ ኢንክሪዝ እንዳገበረ እንድሕር ኮይና ወይ ከዓ ሃይ ዝኾነ ካሽ እንድሕር ኣልዋ ኻ ጥረ ገንዘብ ተልዋ ኻ ፅብቕቲ እያ። ዝኾነ ዕዳ ተልዋ ካልእ ካልእ እውን ሊያብሊቲ ንኣብነት ናይ ሊያብሊቲ ናቶም ሲ ቶታል ካረንት ሊያብሊቲ 15 ቢልዮን እዩ። ምንም ራእይዎ ኣሕዋት፣ ካሽ 31 ቢልዮን ኣለዋ እዛ ካምፓኒ እዚኣ ኣብ ኢዳ። ሊያብሊቲ ዕዳ ግን ናይዛ ካምፓኒ 15 ቢልዮን እዩ በቃ። So ገለ ነገር ተጋጢሟ ሲ ካብቲ 31 ዘሎ ነቲ ዕዳ ከፊላስ ዕዳ ዝበሃል ዘይብላ ካምፓኒ ትኾን ኣላ ማለት እዩ። ቶታል ሊያብሊቲ፣ ኦኬ፣ ካረንት እየ ዘለኹ፣ ሶሪ፣ ፅንሓኒ። Total asset and total liability ምዚኣ እያ። ቶታል ኣሰት 53 ኣለዋ፣ ቶታል ሊያብሊቲ ከዓ 27 ኣለዋ። ልዕሊ ዕፅፊ፣ ልዕሊ ዕፅፊ ቫሊ ኣለዋ እታ ካምፓኒ። ሃብቲ ሲ ልዕሊ ዕፅፊ ኣለዋ። 27 times 2, 54, right? Almost 54. Total current asset and total current liability. Total liability 27 and then total asset ከዓ 77. Look this number. All right, kind of confused, right? እዚኣ ናምበር እዚኣ ምዚኣ ናምበር እዚኣ ክነወዳድራ ኢና። ዘለዋ ጠቕላላ ዕዳ ናይ ሎንግ ናይ ሓፂር ይኹን ናይ ነዊሕ ይኹን ናይ ኩሉ ጠቕላላ ሎንግ ይኹን ሾርት ይኹን 27 ቢልዮን፣ almost 28 ቢልዮን ዕዳ ኣለዋ። ዘለዋ ኣሰት እዛ ካምፓኒ ከዓ 77 ቢልዮን። Tell me about it. This is good. This is really good. So ኤንቪድያ ኣምና ማለት እንታይ ኣይገብርን ዘለኹ ሕጂ፣ ኣድቨርታይዝ ኣይኮንኩ ዝገብር ዘለኹ ማለት እቲ ንገብሮ እዚ ፋይናንሻል ምክሪ ክትወስድለይ ኣደልኒ። እቲ ንገብሮ ውሳነ ባዕልና እቲ ንውስኖ ውሳነ ባዕልና ሓላፍነት ክትወስደሉ ደስ ይብለኒ። ግን ኤንቪድያ is going እንታይ ኢኻ ደስ ዝብለካ እዚኣ ንህልኩም ስቲል ደማንድ ከም ዘሎ፣ ስቲል ጠለብ ከም ዘሎ፣ ስቲል ክገዝእ፣ ኦኬ፣ ነምስቲ ናይ AI ቴክኖሎጂ ምትእሳር ስለ ዘሎ ስቲል ጠለብ ከም ዘሎ። ኦኬ፣ እንደገና ኣብ ዝመፅእ እውን ናብ 28 ቢልዮን ክኸውን ክሸይጥ ከም ዝኽእል ወይ ከዓ ግሮስ ክግበር ከም ዝኽእል ማለት እዩ። So ልክዕ እንታይ ኢና ርኢና ከዓ ኤንቪድያ ናብ ዝመፅእ ከባቢ ኣጥፊኣ ድየ ከባቢ ኣብ ዝመፅእ 10 ዓመት ሲ ከባቢ 3300 ገለን ሸር ክኸውን ይኽእል within 10 years። ንሓንቲ ሸር ሲ ከባቢ፣ let me see that, yes፣ ከባቢ 3300 እንተዘይተጋግየ። Well, we don't have to. It's not necessary. ንሱ ኢልና ክንብል ኣይኮነን። ኩሉ ሻዕ ምቅያር ናይ ማርኬት ኣሎ። ኦኬ፣ እንታይ ረሲዐ እንታይ ገዲፈ? Let me get it. ኣሕዋቲ most important ኣሎ ዝብሎ ብዝሰርስ ዘለኒ። Yeah, Q3, Q4. I think so. That's all, my friend. That is all what we have it. Let's read comment ናትኩም ብሕፅር ዝበለ ሪፖርት ወይ ከዓ ናይ ኤንቪድያ ንስ ይመስል ኤርኒንግ ናታ ንሲ። I know ካልእ ካምፓኒ ኣይገበርና፣ ናይ ተስላ ጌርና ኢና፣ ናይ ኤንቪድያ እውን ጌርና ኢና። So this is how Nvidia is going crazy. So ዝተረፈኒ ንኻይህሉ ኢለ እቲ ኣሽሙ ቸክ ዝገብር ዘለኹ። Okay, that's great. All right, let's get read some comment and some from you guys. Okay, I need to get faster. I know. ሰላም ሰላም። Okay, hi ደሱ። ሰላም ሰላም። I got you today right time. Live ደሱ። Okay, thanks የኔ ዮናስ ወልዱ። Okay. Oh no, John. Sorry. Welcome. Thank you. መምህር ደጋፊ ኣርሰናል ድኻ? No, it's been a while. ኣይኮንኩን by the way. ናይ ቀደም እየ ተዘክሮ ገይረ ማለት እዩ። ደስ በለ። ሓወና ጅግና። Thanks for all that. Thanks ኣልማዝ። Thanks ሰቢብ። Thank you ተስፊት። Okay, thank you. Yeah. Think we'll be stay forever. Yeah, let's get it. Well, this could be yes. That's a good question. ሕጂ እንታይ ኢና ዘለና? Maybe no ክንብል ኣይንኽእል ኢና፣ ምክንያቱ ምስቲ AI ቴክኖሎጂ ዝተኣሰር ነገራት ክሳብ ዝኾነ፣ እቲ ዝሰርሕዎ ቺፕስ ክሳብ ዝኾነ፣ it will, according my understand ማለት እዩ። Of course, maybe ከምዚ ሕጂ ጃምፕ ገይርዎ ዘሎ ፋስት ዝኾነ ሕጂ like big jump ልዕሊ 262% እዩ ወሲኹ ዘሎ። ከምኡ ይውስኽ ዶ ንዝብል ሕቶ፣ ዘይክውስኽ ይኽእል። ከምኡ maybe እቲ ክረጋጋእ ይኽእል፣ እቲ AI ኣብ ኩሉ ስለ ዘሎ። ግን no, I don't think so. I don't see any down. ኣይርእን ኣብዚ ሰዓት እዚ ማለት እዩ። ምክንያቱ still demand ኣለዎ፣ ጠለብ ከ ኣለዎ፣ ኣገዳሲ እዩ ኮይኑ ዘሎ ማለት እዩ። ቴክኖሎጂ፣ ቴክኖሎጂ፣ artificial intelligence፣ artificial intelligence ጥራሕ እዩ ዘሎ everywhere ማለት እዩ። ስለዚ yes፣ ከምዚ ዝመፆ፣ ከምዚ ተዓባብያ ዝዓበዮ ከምኡ ዓይነት ጃምፕ ክትርኢ ኣይትኽእልን ትኸውን ኢኻ። ግን ኣሽሓት ካብ 1000 እስካብ 2000 ኣብዚ 5 ዓመት 6 ዓመት፣ yes, it's gonna be for sure ማለት እዩ። So ንሱ ንባዕሉ እቲ ቴክኖሎጂ ስለ ይዓቢ ስለ ዘሎ እዩ፣ እቲ time of technology ስለ ዘለና ጥራሕ እዩ። So እቲ ሓላፍነት ባዕልኩም ክትወስድዋ ደስ ይብለኒ። ኣነ ኢንቨስት ይገብር እየ። By the way, this is one of my top holding ናተይ እያ ማለት እዩ ኢንቪድያ። So እሱ ተስላ ገለመንስ ኣብኡ ኢንቨስት ይገብር እየ። So yeah, it looks good. Our share is looks great now. So it doesn't mean ኣነ ይገብር ስለ ዝኾንኩ ንስኻ ክትገብር፣ እቲ ሓደ ይገብር ስለ ዝኾነ ክገብር፣ ንናትካ ሓላፍነት ኣለካ። ናተይ long term investor እየ ኣነ። Long term ክሳብ ዝኾነ ዋላ ዳውን እንተኾደ just buy more shares. That's all I have. So this is all, but it's very hard to say. That's why I don't believe the stock like before. Tesla was very, yeah, ምስ ተስላ ከነወዳድሮ ንኽእልና። ተስላ እንታይ መሲልካ? ተስላ manufacture company. Okay. መኪና ፕሮዲስ ገብራ። By the way, it's good news now. ሕጂ ማለት ሞዴል 3 ናይ 25,000፣ ናይ 25,000 ዝሰርሕዎ ዘለዉ very good. Tesla is going to be up no matter what. It will up. So ንስኻ ሲ እንታይ ዓይነት ኢንቨስተር ኢኻ ወሳኒ። By the way, ንስኻ long time investor እንድሕር ኮንካ it's okay። ናይ ሎንግ ተርም ሰብ እንድሕር ኮንካ ክትገዝኦ ትኽእል ኢኻ። እንታይ ክትገብረን ትኽእል ኢኻ መሲልካ? Index tech company፣ tech company ኩለን ዘለዋ፣ ኣማዞን፣ ማይክሮሶፍት፣ ጉግል፣ ኣፕል፣ ሓንቲ ኢንደክስ ክትገብረን ትኽእል ኢኻ። ስለዚ ገሊአን ዳውን እንድሕር ኮነት ገሊአን ኣለዋኻ ማለት እዩ። So እታ ኢንደክስ ተሰርሓ ንዓትካ ተን ሆልዲንግ ትገብረን ካምፓኒ ንሰን እየን ኣገደስቲ እምበር still I believe in Tesla. Tesla is one of my favorite ማለት እዩ። So does Microsoft, Google, ሜታ ሕጂ ኣነ ብዙሕ ኣይኮንኩን። እተን ዓበይቲ ካምፓኒ ማለት እዩ። እዘን ዓበይቲ ካምፓኒ ናይ trillions of trillions ናተን ውድቀት ከምዛ ንሪኣ ፅናሕና ኢና። ካሽ ክንደይ ኣለወን፣ ክንደይ ዕዳ ኣለወን ሓደ ርኢና። እንደገና ቶታል ኣሰት ወይ ከዓ ቶታል ሊያቢሊቲ፣ ክንደይ ሃብቲ ኣለወን፣ ክንደይ ከ ዕዳ ካረንት ሊያቢሊቲ ኣለወን፣ እዚ ነወዳድሮ ነበርና ነምበር ዓብዪ ነገር እዩ። 31 ቢልዮን ካሽ ኣለዋ እንድሕር ትብል ኮንካ፣ 14 ቢልዮን ከዓ ዕዳ ትብላ እንድሕር ኮንካ፣ እዛ ካምፓኒ እዚኣ ሲ ክትወድቕ ኣይትኽእልን እያ። ነቲ ዘለዋ ዕዳ በቲ ካብቲ 31 ከፊላ ሲ ክትስጉም ትኽእል። ዴት እቲ ዕዳ እንድሕር ሃይ ከይዱ ካብ ዘለካ ካሽ it's danger። እቲ ፋይናንሻል ኣናላይስ ኣሕዋት እቲ just little tweak ዝኾነ እዩ። ቁሩብ ክብድ ዝበለ ኣርእስቲ እዩ። ቁሩብ ንእሽተይ እየ ተናኺፈ፣ ሲምፕል ሲምፕል እየ ተዛሪበ ዘለኹ ማለት እዩ። ተን ኢምፖርታንት እየን ተዛሪበን ዘለኹ። ወደ ቶታል ኣሰት ናታ፣ ቶታል ሊያቢሊቲ ናታ፣ how much cash have፣ ክንደይ ካሽ ኣለዋ ኣብ ኢዳ፣ ክንደይ ጥረ ገንዘብ ኣለዋ፣ ክንደይ ከ ዕዳ ካረንት ዕዳ ኣለዋ፣ ግሮስ ናታ ከ ከመይ ኢሉ ይዓቢ ኣሎ። ሕጂ ንኣብነት ዝመፅእ ሪፖርት ኣብ ጁላይ ከባቢ 28 ቢልዮን ክመፅእ ይብልና ኣለዎ። ኦኬ፣ ሕጂ 26 ረኪብና ኣለና። Yeah, could be 2% እያ ትውስኽ ዘላ። ስለዚ ኣነ ማለት ዝፀልኦ ካምፓኒ ይኮነን። እዚ ካምፓኒ እዚ ብጣዕሚ ጃምፕ እዩ ገይሩ፣ ካብ 300 ቅርሺ ዝሓለፈ ዓመት ናብ 1000 ቅርሺ በፂሑ ኣሎ ማለት እዩ። But thank you፣ እቲ ቤስት ኣውቶማቲክ ብጣዕሚ ፅቡቅ ዝኾነ ጣሽሚ ርእይቶ እዩ ዘለካ ማለት እዩ። All companies sold on the cheapest like Facebook and Amazon and yeah, yes, all tech companies needed these chips ማለት እዩ። Yeah, SPY the best. Okay, yes, of course. SPY like index, yes, or ETF, all if you want to VOO, SPY, if you are young, that's better. So some ከዓ የድልየካ aggressive ክትከውን ከዓ something ካብዘን tech company ከዓ የድልየካ እዩ። So it doesn't mean all index ጥራይ ክትከይድ ኣለካ ማለት ናትካ ዕድመ ኤጅ ወሳኒ እዩ። ሕጂ እንታይ ኢና ንስኻ ኣብ young generation እንድሕር ኣሊኻ፣ ኣብ 20ታት ኣብ 30ታት እንድሕር ኣሊኻ፣ why not aggressive ዘይትኸይድ ኣብዚ? ትማሊ ስራይ ትማሊ 900 ገለን ቅርሺ ነይራ ንሓንቲ ሸር ማለት፣ ሎሚ 1060 ገለን በፂሓ ነይራ። ራእዮ almost ናይ 80 ቅርሺ ፕሮፊት ክትረክብ ትኽእል ኢኻ። እንድሕር ትማሊ ናይ ሓደ 10 ገለ ሸር እንድሕር ገይርካ፣ ናይ 15 20 ሽሕ ኣከባቢ እንድሕር ሸር ገዚእካ ነይርካ ሲ almost 70 80 ቅርሺ ትኸስብ ኣለኻ ማለት እዩ። So ክሸጣ ትኽእል ሎሚ። ሕጂ እንታይ እዩ ዘለኹም? You don't have to be index, SPY, VOO ጥራይ ETFs ክትከይድ የብልካ። በል at least some ዝኾና እተን ካምፓኒታት፣ ገለ aggressive ካምፓኒታት፣ እተን growth ካምፓኒታት ንብለን ከዓ ገለ እውን ክህልወካ ኣሎ some portion። So ኩሉ ሻዕ እቲ ናትካ invest ትገብሮ diversify ማለት ኣብ ዝተፈላለየ ዝብሎ እኮ ንሱ እኳ እዩ። ገለ portion ኣብዚ፣ ገለ portion ኣብዚ፣ ገለ portion ኣብዚ። ንባዕለን እተን tech company እውን ሕውስ ኣቢልካ ኣርባዕተ ሓሙሽተ ይኾና፣ ጉግል፣ ኣማዞን፣ ሜታ፣ ገለ ሕውስ ኣቢልካ ከዓ ቁሩብ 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 እንድሕር ጌርካን it's fine still. You can create index ማለት እዩ። All right, okay, let's get it. Can you please show us how we can invest for our kids? Yeah, ኤማ፣ ናይ kids investment class ብምሉእ ብፌስቡክ ስለለይ ክሰደልክ ይኽእል እቲ ቪድዮ ሰሪሐ ኣለኹ ኣብ ሓበሻ ኤዱኬሽን እንታይ ዓይነት ኢንቨስትመንት ናይ kid ንዝብል ናይ ቆልዑ ማለት እዩ። ፌስቡክ ኣማን ተኸስተ፣ sorry፣ ኤማ ሓወይ ስደደለይ፣ እቲ ናይ ቆልዑ ስደደለይ በለኒ፣ ኣብ ሓበሻ ኤዱኬሽን ኣለኒ ክሰደልካ ይኽእል እየ። Yeah. Oh, damn it. ኢንቪድያ ኣብ ዝሓለፈ ሸይጠ። Okay, what መሳልል ኢንቪድያ ኣቐዲመ ኣብ ዝሓለፈ ሸይጠያ ተጣዒሰ። No, it's okay. I hope profit ጌርካ ትኸውን። መክሰብ እንድሕር ጌርካ ዘጣዕስ ነገር የብልካን። Just back again. The market looks like that ማለት እዩ። Just still see ትፅቢትና ክቕፅል እዩ። ምክንያቱ ብምንታይ ኩለን ከዓ ክንገዝእ ኢና ብላ ኣለዋ። Demand ጠለብ ከዓ ይደሊ ኣለዋ። ስለዚ just ዘጣዕስ የብልካን if you get profit ማለት እዩ። Still you can make it money ማለት እዩ። Yeah, split ይግበር። Yeah, split 10 to 1. Yes, split ኣለዎም 10 to 1. Yes, split, yes, you're right, Sarah ግርማይ። Yes, ኢንቪድያ split ዶ ይገብሩ ይኾኑ? Yes, 10 to 1. Yes, split ከም ዘለዎም ፈልጥ እየ። ንክንደይ ምዃና ብዙሕ ኣየንበብኳን። Yes, there is split. Yeah, እቲ split ብጣዕሚ እዩ ዝሕግዘካ ነቲ ሸርሲ at least ሕስር ዝበለ ንክትገዝኦ ማለት እዩ። Yes, there is. I think so, it's 10 to 1, whatever it is. Yes, it is. Search እንድሕር ጌርካ ክትረኽባ ትኽእል። All right, Mickey. Okay, hi, contact you, bro. I like the via. No, we are not. Sorry, Mike. እንታይ ኣነ ንሕና ክላስ ኣለኒ። ክላስና ንምህር። Already ክላስ ፕሮግራም ጀሚርና ኢና። Still ናይ 4 ወርሒ። So እቶም ተምሃሮ ጥራሕ ኢና contact ዘለና። So እዚ personal ምስኦም ጥራሕ እዩ ዘለና ርክብ። ነታ እዛ ፕሮግራም እዚኣ፣ እዛ ክላስ እዚኣ ምስ ወሰድና፣ ምስ ወዳእና፣ yes, we can ካልእ portion ካልእ ክላስ ፕሮግራም ኣለና ክንጅምሮ ኢና። ኣብቲ ክላስ እንታይ ኢና ንምህር? ባጀት ንምህር ኢና፣ stock market ንምህር ኢና፣ from A to Z ከመይ ጌርካ እውን ተዋፍር፣ እንታይ ትመርፅ ትኽእል ንሕግዘካ። Real estate my favorite part ማለት እዩ። ኣብኡ ኣዚና ንምህር ኢና። ድሕሪ real estate ከዓ ቢዝነስ ከመይ ጌርካ ትጅምር እውን ንምህር ኢና። ሕጂ ከዓ ብዛዕባ ኢንሹራንስ ከዓ ወሲኽና ኣለና። ኢንሹራንስ፣ life insurance፣ ናይ health insurance፣ ናይ መኪና ኢንሹራንስ፣ ናይ ቢዝነስ ኢንሹራንስ ከዓ እቲ concept ከድልየካ ዝኽእል ናይ ገዛ ኢንሹራንስ ከዓ እዚ ሓሙሽተ ርእስቲ ኢና ንምህር። ሓበሻ ኤዱኬሽን 5 ወርሒ ዳርጋ about 6 ወርሒ ዝወስድ ክላስ ኢና ንምህር። So far እቶም ክላስ መሊኦም እዮም። ንዕኦም ጥራሕ ኢና ንምህር ዘለና። ዓርብን ቀዳምን ሰንበትን ኢና ንምህር እቲ ክላስና። ብሕጂ ብዝመፅእ ንክትፈልጡ ኣሕዋት፣ ዓርብን ቀዳምን ሰንበትን ኢና ንምህር። ዓርብን ቀዳምን lecture እዩ ማለት ዓርብን ቀዳምን ዳርጋ ሓደ ዓይነት lecture እዩ። ሰንበት ግን discussion ኢና ንገብር። ሰንበት እቲ ዝተምሃርናዮ ዓርብን ቀዳምን discuss ንግበሮ፣ ተመክሮ ከዓ ንለዋወጥ ማለት እዩ። ተመክሮ ንለዋወጥ። ብዙሓት ቢዝነስ ዘለዎም ኣለዉ፣ ብዙሓት investor ኣለዉ። ካብ ተመክሮኦም የካፍሉና፣ ሕቶታት ኣሎ ንምልስ። Discussion ከምዚ ናይ family discussion እያ ትኸይድ ማለት እዩ። So that's how we do. Next time you are welcome to ሓበሻ ኤዱኬሽን ኣብ next time ማለት ሕጂ ፕሮግራም ሙሉእ እዩ ዘለና ማለት እዩ። Oh yeah, best 10 to 1. Yeah, that's the split, 10 to 1. Thank you. ያ ከርክበና ይኽእል እንዲ ተስፊት፣ ግን ኦልሬዲ እታ ፕሮግራም ባጀቲንግ ክላስ ወዲእና ኢና። ሶ ባጀቲንግ ከዓ እቲ ኣብ ኢንቨስቲንግ it's number one እዩ። እታ ባጀቲንግ ክላስ number one እያ። ንሳ ንዝኾነ ሰብ ሸለል ኢሉ ይሓልፋ ይኸውን እዩ። No, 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 no. Budgeting is like most favorite class ኣብ ኤዱኬሽን ክንፈልጣ ዘለና። ባጀት ካይፈለጥና ናብ ካልእ ዓቕሚ ስለ ዘለና ክነዋፍር it's not necessary ይኮነ። ብዛዕባ ባጀትን ብዙሕ ኣፍልጦ ክህልወና ኣሎ። ሶ ንሳ ስለ ዝሓለፈቶ ከርክበና ይኽእል እዩ፣ ግን ብዙሓት እዮም፣ ንሱ ጥራይ ኣይኮኑ፣ ብዙሓት እዮም ብውሽጢ ሰዱላ። ኖ ኖ፣ ሕጂ ንሕና ንኣክል ናቶም ንኸይድ ዘለና ንግዜኡ ቢዚ እውን ይገብረና እዩ ዘሎ by the way። ሶ ኣብ ዝመፅእ ግን welcome guys። እታ ባጀትን ቀዳማይ ክላስ ስለ ንህባ 50,000 ዘእተኻ 100,000 ዘእተኻ ከመይ ጌርካ ሴቭ ትገብር ንሳ እያ ገለ። Alright, ኦንላይን ክንወስዶ ንኽእል ዲና? Yes, Never Give Up ኦንላይን ክላስ ብዙም እዩ እሱ። ንሕና ብዙም ኢና ንምህር ኣሕዋት። ኢን ፐርሰን ኣብኡ ክትመፁ ኣለኩም። It's not ከምዚ ቪድዮ፣ I know ኣሎ ቪድዮ ቅርፅ ኣቢሎም ዝሰደኻ። No, that doesn't work ምስ ሓበሻ ኤዱኬሽን። ንሕና 2 ሰዓት፣ 2 ሰዓት ዓርቢ፣ 2 ሰዓት ቀዳም፣ 2 ሰዓት ሰንበት ፌስ ቱ ፌስ መግለፂ እዩ ዘለና። ሶ ሌክቸራት ኣለና፣ ፓወርፖይንት ኣለና፣ ኩሉ ኣብነታት ኣሎ፣ ፐርሰናል ምልውዋጥ ኣሎ። በቃ ክላስ እያ፣ ከምዛ ቤት ትምህርቲ እያ። ምናልባት ንምንታይ ኢና ዓርብን ቀዳምን ንገራ መሲልኩም? ቀዳም ክጥዕመካ ተዘይክእል፣ ሶሪ፣ ዓርቢ ክጥዕመካ ድሕር ዘይክእል ኮይኑ ቀዳም ኣለኻ ማለት እዩ። You don't have to ዓርብን ቀዳምን፣ ክልቲኡ the same lecture እዩ። That's why ክልተ መዓልቲ ሌክቸር ጌርና። ሰንበት ግን ድሕሪ ቤተክርስትያን ዲስከሽን ከዓ ሰንበት ክትህሉ ኣለካ። ሶ እሱ እዩ እምበር ማለት I don't want that ከምዚ ዕሽግ ዕሽግ ኣቢልካ ብቪድዮ ጌርካ ሃብዎ ምባል እሞ ኣብቲ ቪድዮ ምህሮ ኣለኹ እኮ ኣብቲ ዩቱብ እኮ ኣለኹ። That's simple። ኣብቲ ዩቱብ ኩሉ ይመሃር እዩ። ካብኡ እንታይ እየ ኦርጋናይዝ ጥራሕ ዝገብሮ ዘለኹ፣ ስኬጅዋል እየ ገይረ። ማለት ከምዚ ኣመሃራ ስቴፕ ኣሎ፣ ደረጃታት ኣሎ። እንደገና ኣብ ሓደ ርእስቲ ባጀትን ብሓደ፣ ስታክ ብሓደ፣ ሪል ስቴት ኣብ ሓደ፣ then ቢዝነስ ብሓደ፣ ድሕሪ ኢንሹራንስ ብሓደ። ሶ ብትምህርቲ እዩ፣ ልክዕ ከምዚ ቤት ትምህርቲ እዩ። ሶ ፍልይ ዝበለ እዩ እምበር እንድሕር ኦንላይን ኣነ ዓሽገ እንድሕር ብቪድዮ ክበኩም ዝኽእል ኮይነ፣ ከምኡ እንድሕር ደስ ይብለኩም ኮይኑ ኣብ ዩቱብ ኣለኩም። እቲ ናተይ ዩቱብ ካብ መጀመርያ ክሳብ መወዳእታ እንድሕር ክሞ ብምሉእ ብሎ ትምህርቲ። ሶ እታ ዲስከሽን የላን። እቲ ናተይ ተመክሮ ፐርሰናል ዘለኒ፣ ኣብ ኩሉ ተመክሮ ኣለኒ። እዚ ማለት ተመክሮ እሱ ኣይትቐስሙን፣ ኣብኡ ግን ክትመሃሮ ትኽእሉ ላይቭ ኦንላይን ደኣ it's in there everywhere ማለት እዩ። Alright. No, no, yes, of course, yeah. You don't have to come Denver. It's Zoom. No, no, yeah. ብዙም እዩ ክላስ፣ ብዙም እዩ። No, ብዙም እዩ። ደንቨር ኣይኮነን፣ ቤት ትምህርቲ ኣይኮነን፣ ዙም እዩ። ዙም ክላስ እዩ። ካብ እስራኤል ንኣብነት በዓል ተስፊት ካብ እስራኤል ኣለውን ዝመሃሩ፣ ካብ ኣፍሪቃ ኣለውን። By the way ክልተ ሰባት ዝመሃሩ ካብ ሳውዝ ኣፍሪቃ ኣለውን። ክልተ ሰባት ከማን ካብ ሳውዝ ኣፍሪቃ ኣለዉ ማለት እዩ። So yes, it's Zoom እዩ። You don't have to ደንቨር ዘምፅእ የብልካን። ዙም እዩ ኣብተን ሰዓት ጥራሕ ማለት እዩ። ካብ ኣፍሪቃ ኣለዉ፣ ካብ እስራኤል ኣለዉ፣ ካብ ኤሮጳ ኣለዉ፣ ካብ ካናዳ ኣለዉ፣ ኣሜሪካ ኣለዉ፣ whatever፣ ኣውስትራልያ እንድዒ ኣለዉ ድዮም ኣለውን እምበር yes። It's the business, but the rent, yeah, rent is expensive. I agree with that. But there is some, by the way, ምስ መምህር ካሕሳይ ብዙሕ ስለ ንሕግዝ ደሓን ፀገም ኣይኮን። All right, so guys, what I have to do, talk to owner. Okay, tell me about it best. What I have to do, I have to talk to the owner. Nothing. ብዛዕባ ረንት ዶ ትኸውን? Yes፣ ብዛዕባ ናይ ረንት ነቲ ኦነር ኮሚኒኬሽን ጋር መጀመርያ እቲ ንስኻ ናትካ እቲ ቢዝነስ ፕላን እንታይ እዩ? What kind of business plan do you have? So ሪኮመንድ ክገብረካ እየ ነታ ብዛዕባ ረንት ምሂርና ኣለና መስለን ተዘጋጊ። እንታይ ዓይነት ቢዝነስ ፕላን ይሃልወካ? ምስቲ ኦነር ከዓ እታ ገዛ መጀመርያ መፅናዕቲ የድልየካ እዩ። ክንደይ ገይራ ኣብቲ ኣብ like ኦንላይን ማለት እዩ፣ ክንደይ ምግባራ ኩሉ ነገር መፅናዕቲ ጌርካ እንድሕር ኣቢልካ then just offer፣ negotiation ምግባር ማለት እዩ። So ኩልና ንምሃር ብሓባር። Yeah, best auto ቁርብ ተኣሽሙ ኮይናሃኒ ኣብ ቬክ ኮይናሃኒ ሕቶኻ። So what is this? ኩልና ንምሃር። Okay guys, I think so ወዲና። ኩልና ንምሃር የሕዋት፣ ፍልጠት ብርሃን እዩ። Thank you። ብሓባር ንምሃር እያ ትብል ናህና ቴማ በቸም ናይ ሓበሻ ኤዱኬሽን ከማን። Thank you። Right, oh, thank you። መርሓባ ወዲ ገሬ፣ ፅባሕ የራኽበና። Thanks member and thanks ሓበሻ ኤዱኬሽን። Alright, how much the class cost? ና ክላስ ኮስት how much ንሕና ኣብዚ ኣይንገልፅን። ልዕሊ እቲ ክላስ ኮስት መጀመርያ መፂኹም እቲ ክላስና ረኣይዎ። እቲ ክላስና ምስ ረኣኹሞ ምስ ዓገብኩሞ ባዕልኹም ክንድዚ ክንከፍል ኢና ክትብሉ ኣለኩም። We are not፣ ንሕና ሓበሻ ኤዱኬሽን ኣብ ሰዓት እዚ ንገብሮ ዘለና ብል How መጀመርያ ሰብ ክመሃር ኣለዎ። እቲ ንሕና ግዜ ነጥፍኦ፣ እቲ ንሕና ፕሮዳክቲቭ ድዩ ውፅኢታዊ ድዩ መጀመርያ። ኣነ ክንዲ ዝኽፈል 100 ክፈል፣ 200 ክፈል፣ 300፣ 500 ናይ ዝበልኩ ኣይኮነን። መጀመርያ እቲ ክላስ ውፅኢታዊ ድዩ፣ ንዓኻ ተዓግበሉ ድኻ? እስካብ ሕጂ ንሕና ምኽፋል ኣይጀመርና። ኣትሊስት ክኸዱ እዮም፣ ወርሒ ድዮም ገለ ክመሃሩ እዮም። So are they happy with it? ሕጉሳት ድዮም በቲ ክላስ? የስ፣ ተሰማሚዕና ኢና። እታ ክፍሊት ተሰማሚዕና ኢና ቀሚጥና። ባይዘወይ ንሕና ተራዲእና ኢና። ስቲል ከማን ሕጂ ሕጉሳት ድሕር ኮይኖም እዮም ክኸፍልዋ። ኣነ ሕጉስ ኣይኮንኩን፣ በቃ ደስ በለ ክኸይድ ተይሉ፣ I'm so happy, that's fine. So ምኽፋል ኣይኮነን ሕጂ። እንታይ ደኣ ብዛዕባ ገንዘብ ኣይኮነን ኢምፖርታንት። እንታይ ደኣ ፈልጠት ወሲዶ እቲ ሰብ፣ እቲ ሰብሲ ካባኻ ወሲዱ ዶ ኣይወሰደን? ፍልጠት እንድሕር ወሲዱ እቲ ፍልጠት ንሱ ንክንደይ ሰብ ከካፍል ይኽእል። ሽዑ ኢና ንኽፈል ንሕና። 200፣ 300፣ 400 ተበልናኩም፣ ትማሊ ናይ ኢንቪድያ ገዚእኩም ሎሚ ሸጥኩም ትሬዲንግ ጌርኩም ክትከፍልዎ እንትኽእሉ እተን ገንዘብ very easy ማለት። እቲ ዝዓበየ ግን ኣብ ሓንጎልኩም ሲ ማዕረ ክንደይ ፍልጠት ኣሎ፣ ክሳብ ክንደይ ክስጉም ይኽእል፣ ንስኹም ከ ክሳብ ንክንደይ ሰብ ክትምህሩ ትኽእሉ? ምክንያቱ እዚ ስራሕና ኣይኮነን። ሓበሻ ኤዱኬሽን ካልእ ኢና ንሰርሕ፣ ስራሕና ናይ ባዕልና ኣለና። እዚ ኤክስትራ like we are serving ማለት እዩ። ስለዚ እሱ እቲ ቀንዲ ንዓና ዘገድሰና። So if you are happy፣ ሕጉስ እንድሕር ኮንካ ባዕልኻ ክትከፍሎ ክትገንዘብ ሓበሻ ሽግር የብልና ንሕና። ዝተሓጎስካ ምስ ፈለጥካ ትሬዲንግ ገይረ እኮ 200 300 ውፅኤን ኮልካ ባዕልኻ ክትከፍላ ነታ ንሓስባ ማለት እዩ። Thank you. So yeah ኤማ፣ ኣብ ቀፃሊ፣ ሕጂ የብልና፣ ሬጅስተር ዓፂና ኢና፣ ኣብ ቀፃሊ ኢና ክንፀሉ። Thank you ተስፊት። Yeah, I hope you guys we are happy, so we have to go. Thank you, thank you. ብኸመይ ንረኽበካ? ያ ሕጂ ኣሕዋት ሶሪ፣ ሕጂ ሓንሳብ ክንፀንሕ ኢና ማለት እዩ። ወላ ሓንቲ የብልናን መራኸቢ። ቁሩብ ነቲኦም ክላሳት ክንምህሮምና ቢዚ ኣለና። ንሳቶም ቁሩብ ካብ ትፅቢትና ንላዕሊ ተምሃሮ እዮም ተመዝጊቦም። ዋላ ኩሎም ኣይምፁ እምበር እቲ ኣዝዮም ብዙሓት እዮም፣ ብዙሕ ሕቶ ኣለና። ምክንያቱ ዳርጋ ምስኦም ንኸይድና ሓሙሽተ መዓልቲ ኦፐን እዮም። ካብ ሰኒ ስጋብ ዓርቢ እውን ይድውሉልና እዮም። ንሳቶም ተሪኦም ፐርሰናል ናይ ባዕሎም ሕቶ ኣለዎም፣ ናይ ውልቆም ኣለዎም፣ ባንክ ስቴትመንቶም ትሪኦ፣ ብዙሕ ነገር እዩ ዘለና። So ሕጂ መዝገባ የብልና ንግዚኡ። ይቕረታ ኤማ ሓወይ። Thank you እሞ guys, let's go, let's move forward and thank you, I'll see you. ሕጂ ብዛዕባ እቲኣ ጥራሕ ዘረባ ጥራይ ኮይና። Thank you, thank you, thank you, thank you. ኢንቪድያ ኢንቨስት ዘይገበርካ እታ ወዲ think about it. Thank you.